ግበሩ። ኣብ ኤርትራዊ ዜጋ ኣይሰርሕን እዩ። ኤርትራ ናይ ኤርትራውያን እያ። ሕጂ እውን ኣግኣዝያን ገዓዙ ናብ ተስፋ ፅዮንኩም ሒዝኩሞ ኪዱ። ዊንታ ፀለል ኣጥባት። I don't know. I don't know. እዚ ውዒጊን መን ነጊርዎ? መን ነጊርዎ ትግርኛ ከምዚ ከም ዝፀሓፍ? I don't know. ናይ ብሓቂ ገሪሙኒ ኣሎ ሎሚ። ክመሃሩ እዮም በቃ ንዓና ክመወስዱ ብጣዕሚ እዮም ሓይሊ ድውስኹ እዚኣቶም። Oh my God. ኣድረስ ተጋጊኻ ኣለኻ፣ ቦታ ተጋጊኻ ኣለኻ። ኣግኣዝያን በቲ ሳይድ እዩ፣ በቲ ሓደ ወገን እዩ ዝርከብ። ክድውር ድዩ ሕጂ እዚኣ? ወይ ውዒጊን ከምዚ ገይራ። Oh my God. Anyway, anyway, anyway. ውዒጊን ከምዚኣ ተማሂርክን ትግርኛ መን ይምሂርኩም? ኣነ ገሪሙኒ ኣሎ። ካበይ ኢኹም ኣምፂኹም እዚ ኩሉ ትግርኛ? ወላ ኣምሓሩ ከማን ጀሚሮም ትግርኛ ከፅርዩ በቃ ተደመርናል ኢሎምሲ በቃ ትግርኛ ድርር ገለ። Oh my God. No. እቲ ቋንቋ ነቲ ቢዝነስ ነቲ ናትኩም ምትላል ተማሂርኩም ዲኹም? ከይፈትኹም ከነርግፀኩም ኢና ቋንቋና። It's okay፣ ክትመሃርዎ ትኽእሉ ኢኹም። ግን ኣብ ኤርትራና ግን ቦታ የብልኩም። ቦታ የለን፣ የለን። ኤርትራ ናይ ኤርትራውያን። ክላ ውዒን ኩሉ ግዜ ሕማቕ ፅሕፈት ጥራሕ ኢኹም ትፅሕፉ። ኩሉ ግዜ ሕማቕ ስነ ስርዓት ደይብሉ እንታይ ሽሙ ትፅሕፉ። ኩሉ ግዜ ናይ ስድነት በቃ ስኢልካ ገለ መለ። ሕጂ ማዕቢልኩም እዩ ብኣኹም በቃ ከምዚ ማዕቢልኩም ኢኹም በቃ ማራ ማዕቢልኩም ገለ። ግን ገና ገና ኣብኡ ይኣትኹም ኣለኹም ኣብቲ ናይ ምዕባለ። ኖ ኖ ኖ፣ ገና ገና ብሕጂ ክንደይ ዓመታት ክንደይ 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 ይፅበየኩም ኣለኹ። እዚ ከምዚ ዓይነት ፅሕፈት ኣብዚ ከዓ ኣየድልይን እዩ። ኖ። መጀመርያ ተምሃሩ። መን ኢኹም? መን ኢኹም ክትፈልጡ ክትኽእሉ ኣለኩም። ንምንታይ ግን ትቃጸጹና ኩሉ ግዜ ኣብዚ? ኤርትራ ናይ ኤርትራ እንዳብልና ስለምንታይ ትቃጸጹና? ዋይ? ንሕና ኤርትራውያን ኢና። ንስኻትኩም ውዒጊን ኢኹም። So go መቐለ፣ ትግራይ፣ ውዒጊን፣ ዓዲግራት፣ ሽረ፣ ገለመለ። Oh my God. You know፣ ብዙሕ ዓዲ ኣለኩም፣ ሰው ናብኦም ገጽኩም ኪዱ። እዚ ግን ኤርትራ ናይ ኤርትራውያን ድብል መድረኽ እዩ ተኸፊቱ። ንምንታይ ኢኹም ትጽግዑና? ንምንታይ ኢኹም ትጽግዑና? ንሕና እንደልየኩም ኢና፣ ኣይተደመርና ንብለኩም ኣለና። ስኢልኩም ውትፍ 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 ኣይደልን። ሻሕ በሉ ናብቲ ገጽኩም፣ ናብቲ፣ ናብቲ። ኦኬ። ጀኔቫ ተሓጒሰ። ኣነ ናይ ጀኔቫ ብጣዕሚ ሓበን ተሰሚዑኒ፣ ተሓጒሰ። ኤርትራውነት ኒሕ ዘለዎ በቃ ንመጀመርታ ግዜ ኣነ ከምዚ ተዓዚበ ኮፍ ኢለ ክርኢ ከለኹ ናይ ጀኔቫ ዝነበረ ኤርትራውያን ዝወፁ ኤርትራውያን ዜጋ ደቀባት ደቂ ቀይሕ ባሕሪ፣ you know፣ እቶም ፅሩያት ኤርትራውያን ደቂ ቀይሕ ባሕሪ ማለት እዮም። ወነንቲ ኤርትራ ማለት እዩ። ንሳቶም ዜጋታት ክወፁ ከለዉ ሓድሽ መድረኽ ሒዞም፣ ሓድሽ ኣርእስቲ ሒዞም ክመፁ ከለዉ በቃ ኤርትራ ናይ ኤርትራውያን ብጣዕሚ ኣነ ፀባ ሰትየ። እንድዒ ናተይ መግለፂ የብለን፣ you know፣ መግለፂ ልዕሊ ዓቐን። እንተቶም ሰላም ከይኮነ ትማሊ ቅድሚ ትማሊ ማለት ዓሚ ቅድሚ ዓሚ ኤርትራ እገዳ ዶብና ድብሉ ነበሩ። ሕጂ ጠሊሞምና ዘለዉ ከዓ ደሓን እዚኦም ከዓ መዓልቶም ይፀበዩ፣ መዓልቶም ግዜኦም ይፀበዩ። ኣብ ዲያስፖራ ኣጣቂዕኻ ሰላም ኮይኑ ኢልካ እንድሕር ኮፍ ትብል ኣለኻ፣ እቶም ትማሊ ዘባሳበሱኻ ካብ ማእኸል ዓድኻ ሰላምን ቅሳነትን ዝኸልኡኻ ደመኛታት ንሶም ክኣትዉ ዘጣቕዓኻ ጽባሕ መዓልትኻን ግዜኻን ክትጽበያ ክትክእል ኣለካ ወይ መዓልትኻን ግዜኻን ክትጽበያ ኣለኪ። ቢካዝ ሓሶት ኩሉ ግዜ ኖ፣ ንግዜያዊ እዩ። You know፣ ሓሶት ኩሉ ግዜ ክቕጽል ኣይክእልን እዩ። ሓሶት ክብል ከለኹ፣ ኤርትራዊ ዜጋ ኣብዚ ዘለዎ ግዜ ድሕር ጸላእቱ መጺኦም ኣብ ናቱ ቦታ፣ ኣብ ናይ ገዛ ናቱ ኣትዮም ድሕር፣ ብጣዕሚ ናቱ ቦታ፣ ይሕዙ ኣለዉ ወይ ከዓ ኣብ ልዕሊኻ፣ ኣብ ልዕሊ ወደባት፣ ዜጋዊ ኤርትራዊ መፅኦም ድሕር ጸላእትኻ ዝሕምብሱ ዘለዉ፣ oh no. No way፣ ቦታ የብልካን። ነዚ ንኽሕምብሱልና ወይ ኣብ ልዕልና ንኸሽካዕልሉ ይኮነን እቲ ቃልሲ ተፈጺሙ። So, that's why ንሕና፣ ኣክሰፕት ደይ ንገብሮም ነዚ ነገር እዚ። ስለዚ በዚ ናይ ትማሊ ዝነበረ ናይ ኤርትራውያን ኣሕዋትና ብጣዕሚ ኣብ ጀኔቫ ዝገበርዎ ናይ ብሓቂ፣ ካብ ልቢ፣ የመስግን። ምክንያቱ፣ ኤርትራ ናይ ኤርትራውያን ጥራሕ ይኹን እቲ ዶባት እውን ብዛዕባ ዶባት፣ ቅዋም፣ ፍትሒ፣ ኩሉ ነገራት፣ እዚ ኩሉ ነገር እቲ ክሰምዖ ዝደሊ ዜጋ ኣብኡ ኣትዩ ክሰምዖ ኣለዎ፣ ኣብቲ ናቶም ሓሳብ፣ you know? በቃ ቀደም ማራ ኣነ ካልእ ነይረ ምስኦም፣ ንሶም ካልእ ነይሮም ምሳይ። ሕጂ ግን ኣብቲ ኤርትራዊ ብኤርትራዊ ሓደ ኮይኑ ዝሰማምዓሉ፣ በቃ ሓደ ኮይኑ ነታ ኤርትራ ምእታው፣ ነታ ኣብ ኤርትራና ኮይና ምትሕቁቋፍ፣ በቃ ኤርትራዊ ብኤርትራስ፣ ክገዳዳዕ ደይብሉ መገዲ ክንፈጥር ክንክእል ኣለና፣ you know? በቃ እቲ ኤርትራዊ ብኤርትራዊ ሓሳባት ናይቲ ጽጉም እንዳተረዳእኻ፣ እንዳፈታሕኻ፣ ብሓንሳብ ኮይንካ ትነብረላ ሃገር ክንፈጥር ክንክእል ኣለና። ብናይ ዝሓለፈ ነገራት መገዲ፣ ጥራይ ኣይኮናን ንጓዓዝ ኢና። ኩሉ ግዜ ሰባት ኢና፣ ክንጋገ ንኽእል፣ ሓንሳብ ሓንሳብ ከዓ ናብ ዝርድአና መገዲ ክንመጽእ ንኽእል ኢና። ግን፣ እዞም፣ ኤርትራውያን፣ ናይ ሰላም ዝደገፍኩም ብፍላይ ናይ ብሓቂ ጽባሕ ንጎ፣ ዘሕትተኩም መገዲ እዩ ኣነ ይብል ብነፍሲ፣ because፣ ኤርትራዊ፣ ኢትዮጵያዊ ንኽመጽእ ኣብ ዓድኻ ማለት ደመኛኻ መጺኡ ንኽጽግዓካ ኣይኮነን እቲ ቃልሲ፣ እቲ መስዋእቲ፣ እቲ ዝሰንኮሉን ዝሓለፉን ጀጋኑ፣ ከይዶም፣ you know። ንምንታይ ደኣ ነቲያ ሃገር እቲኣ ንዓኻ፣ ንሓፍትኻ፣ ንሓውኻ፣ ንኣዴኻ፣ ንኩሉ ኤርትራዊ ዜጋ እዮም ወዲቖም። ኤርትራዊ ብኤርትራዊ። So፣ ንድሕሪት ተመሊስና ክርደአና ክኽእል ኣለዋ። Sometimes ከምዚ ምሻ ኣለዋ፣ ሓንሳብ ሓንሳብ፣ ንዓይ ሓደ፣ ተቃዋሚ ወይ ገለ ክብል ከለኹ ኣነ ኖርማል እዩ። ሓደ ሰብ ክቃወም ምሉእ መሰል ኣለዎ። ምክንያቱ፣ መሰል እዩ። ዘይድግፎ ኣይድግፍን እዩ ዝኾነ ነገራት። ኣነ ግን ቀደም ርድኢተይ በቃ ከምዚ ተቃወምቲ ማለት፣ ከም ብዙሕ ነገር ገይረ እየ ድሪኦ ነይረ። ዝኾነ ነገር ክርኢ ከለኹ ኣንጻር ናይ ኤርትራ ባንዴራ ምቅጻል ወይ ብናይ ስውኣ ዝኾነ ነገራት ምሽክዕላል ብጣዕሚ፣ ፔን ዝኸውን ንኤርትራዊ ዜጋ፣ ንኤርትራዊ ህዝቢ መልእኽቲ ምሕላፍ ብኸመይ ኣነ፣ ኖ፣ እዚኦም ኤርትራውያን ኤርትራዊ ድዮም ይብል ነይረ። ሕጂ ግን እንታይ እዩ ድበርሃልካ? እቲ፣ ኤርትራዊ፣ ደላይ ፍትሒ ዝበሃል፣ ብዙሕ ቦታ ግሩፕ ኣሎ፣ ማለት ኣብ ብዙሕ ፓርትስ ኣሎ። እቲ ቀንዲ ኣነ ምስቲ ሓይሊ ናይ ብሓቂ ኤርትራዊ ዜግነት፣ ኤርትራዊ ቃንዛ ድርድኦ እየ ደለኹ ኣነ። ምስቲ፣ ናይ ዝኾነ ዝተፈላለየ ዓይነት፣ እንዳተጸጋግዐ ናይ ውልቁ ረብሓ፣ ናይ ሃይማኖት ድዩ፣ ናይ ኣውራጃ ድዩ ገለ፣ እዚኣቶም እዮም ነቲኦም ቀንዲ ተቓለስቲ፣ ዋላ ተቃወምቲ ኮይኖም ኤርትራውያን ናቶም ንዕኦም፣ ቃልሶም፣ ደጓናድቡ፣ you know፣ ትግርኛ እዩ እዚ፣ ደጓናድቡ፣ ድዕንቅፉ ብትግርኛ፣ ንሪኦም ማለት እዩ። ሕጂ ግን ተረዲኡና። እቲኦም ካልኦት ኤርትራውያን ኣለዉ ብጣዕሚ ብኤርትራውነት ዝሓስቡ። ከምዚ ኣነ ሕጂ ኣብ ጄኔቫ መፅኦም ከምዚ፣ ክሪኦም ከለኹ ትማሊ ኣብ እቲ ናይ ጄኔቫ ብጣዕሚ ኤርትራዊ እኒሕ እዩ። እዚ ኤርትራዊ በቃ፣ ክስምዓሎም ከዓ ክኽእል ኣለዎ። Because ኤርትራውያን እዮም። ኤርትራ ናይ ኤርትራውያን ኣይንድመርን ክብሉ ልዕሊ እዚ ወላ ሓደ፣ ወላ ሓደ ኣነ ልዕሊ እዚ ወላ ሓደ ቃል ክህልወና ኣይክእልን እዩ ሕጂ። ወላ ሓደ ነገር። እቲ ድምለስ፣ እቲ ድበሃል ኢሎሞ እዮም ትማሊ። ልዕሊኦም ኮይነ ከምዚ፣ ከምዚ ክብል ኣይክእልን እየ። ከም ኤርትራውያን ዜጋታት ግን፣ of course፣ እቲ ድዛረብዎ ዝነበሩ ኩሉ ነገር ኤርትራ ብኤርትራውያን ኣይንድመርን ኢና፣ ቅዋም ድዩ ወይ እቲ ናይ ፍትሒ ድዩ ድብልዎ ኩሉ ነገር እዚ ክስማዕ ኣለዎም።